ኤራና። ካብ ኣውያታ ከተማ፣ ካብ ሕሱም በላዒ ክርሕቕ ወሲነ። ናበይ ግን ናበይ? እንተ ዘይክኢልካ ኣብ ቀራና ምቋም፣ መንገዲ 40ዩ ግድን እዩ ምስጓም። ዝበለት መስለኒ ከዊላ ትርኢታ፣ ዘዕበየትኒ ኣደ ምስ ንብዓት የዒንታ። ሓሲበ ኣይፈልጥን ካብ ቤተይ ክፍለ፣ ሕርያ ኣይነበረንን ምስ ዝሓረየ ነፈረ። ናበይ የብጽሓኒ ኣይፈለጥኩን፣ ንውሓቲ መንገዲ ኣይዓቀንኩን። ክልተ መንገዲ በበይኑ ኣንፈተን፣ ሓደ ዝምግፍሐን በበይኑ ትርኢተን። እታ ሓንቲ ዕምርቲ እትጓዓዘላ፣ እታ ሓንቲ ባዶ ሳዕሪ ማዕሪ በቂላ። እንተ ዘይክኢልካ ኣብ ቀራና ምቋም፣ መንገዲ 40ዩ ግድን እዩ ምስጓም። ዝበለት መስለኒ ዝዓበኹላ ዓዲ፣ ምስጋር ምስ ኣብዛሕኩ ክመርጽ መንገዲ። ሓቢርካ መዓር ዳርጋ ገዓት ኣድሚጸ፣ ናብታ ዝዓመረት መንገዲ መሪጸ። ምቕጻል ጥራይ ኮይኑ መምለሲ ተቖሊፉ። እቶም መጓዕዝተይ ብዘሕዘንዝን ቃና ሓቢሮም ይደርፉ። ተስፋ ድዩ ቁብጸት፣ ጣዕሳ ድዩ ናፍቖት፣ ብዘይፍለ ድምጺ ሓርነት እናበለ ከናፍርና ፋጺ። ካብታ ሃገር እግርና እናረሓቐ፣ ድምጺ ኣውያታ ግን እናደመቐ፣ ወላ ዘይከኣል ንኸፍል እናወሓድና ንኸስር። ብድሕሬና ዝመጹ ንኸይጠፍኡ፣ ኣሰርና ስዒቦም ንኽበጽሑ፣ ሬሳ ገዲፍናሎም ኣብ መንገዲ፣ ውዳቕ መጓዕዝቲ ደቂ ዓዲ። እቶም ዝተረፍናስ እነና በጺሕና፣ ትንፋስና ሒዝና እምበር ኩልና ግን ሞትና። ኣበይ ከም ዘለና ኣይፈለጥናን፣ ካብ ቀራና ምምራጽ ኣየዕረፍናን፣ ካብ መሪጽካ ጣዕሳ ኣይበኾርናን። እታ ኣረጊት ከተማ ምስ ኣውያታ፣ ኣብ ምጅማር ጉዕዞ ዝበለታ፣ ወትሩ እያ ተቃልሕ ብሕሹኽታ። እንተ ዘይክኢልካ ኣብ ቀራና ምቋም፣ መንገዲ 40ዩ ግድን እዩ ምስጓም። ተጻሕፈ ብኣስመሮም ሃይለ፣ ሚያዝያ 2019።